ናይ ሎሚ መደብና ኣመና ፍልይ ዝበለት እያ ክትኸውን። ንሳ ድማ ሎሚ እያ እታ ዕድልና፣ ኣነን ንስኻን ወይ ድማ ንስኽን ህይወት ሰብ ከነድሕነሉ ንኽእል መዓልቲ ሎሚ እያ። ከም ወትሩ ክቡር ባህሊ፣ ሕልና ዘለዎ ሕብረተሰብ፣ ከምኡ ድማ ናይ ምትሕግጋዝን ናይ ምድግጋፍን ዘለና ህዝቢ ወይ ድማ ሕብረተሰብ ኢና። I'm so proud ካብዚ ኮሚኒቲ ወይ ድማ ካብዚ ሕብረተሰብ ምዃነይ ኣመና ሕቡን እየ። ናይ ሎሚ ቪድዮና ድማ እዚ ሎሚ ንዛረበሉ ዘለና ወዲ 10 ዓመት ህፃን ሪድዋን ዝበሃል ኣብ ንኡስ ዞባ ሰንዓፈ ምስ ስድራ ቤቱ ዝነብር ኮይኑ፣ ኣብ ንእስነቱ ድማ ናይ ሕማም ነርቭ ሕማም ኣጋጠሞ። ክትስእ ዘይክእል፣ ደው ክብል ዘይክእል ህፃን ኮነ። ስድርኡ ድማ ናብ ዝተፈላለየ ሆስፒታላት እንዳኸዱ ክሕክምዎ ፈቲኖም። ናብ ሆስፒታል ሰንዓፈ ምስ ከዱ ኩሉ ነገራት ምስ ኣጻፈፉ ምስ ወድኡ፣ ንሕናስ ካብዚ ንላዕሊ ወላ ሓንቲ ክንገብረካ ኣይንኽእል ኢና እሞ ሪፈር ናብ ኣስመራ ኦሮታ ኪድ ተባሂሉ ናብ ኦሮታ ከይዱ። ከም ውጽኢቱ ድማ ካብ ደገ ዝመጹ ሓካይም ጸዓዱ፣ ከምኡ ድማ ኣብ ውሽጢ ሃገር ዘለዉ ሓካይም ሃገርና ኣብኡ ዝተፈላለየ ዓቕሞም ኣበርኪቶምን ገይሮምን፣ ግን ዝኾነ ለውጢ ኣይተረኸበሉን። ክሳብ ሎሚ እዚኣ ድማ ስድርኡ ገንዘብ ትኸፍል ወላ ሓንቲ ለውጢ ዝበሃል ዘይረኽብሉ። ኩሉ እቲ ንሶም ዘጥፍእዎ ወጻኢታት ድማ ኣብ ሕክምና ጠፍአ። So ሎሚ ድማ ስድርኡ ዝኾነ ሓገዝ ዘይብሎም፣ እቲ ንዕኡ ክሕግሞ ኣመና ድሩት ስለ ዝኾኑ ድማ ሓገዝ ይሓቱ ኣለዉ። ሓገዝ ድማ ካበይ ይሓቱ ኣለዉ? ካብ እቲ ክቡር ባህልናን ሕብረተሰብናን ህዝብናን። ስለዚ ከም ወትሩ ናይ ወትሩ ሕቡናት ህዝቢ ናይ ምትሕግጋዝን ምድጋፍን ባህሊ ዘለና ሕብረተሰብ ብምዃንና፣ ነዚ ነገራት እዚ I'm 100% እዚ ቆልዓ እዚ ወይ ድማ እዚ ህፃን ናብቲ ዝደልዮ ሕክምና ናብ ወፃኢ ሃገር ክኸይድ ከም ዝኽእል I'm 100%። እዚ ድማ ናተይን ናትካን ወይ ድማ ናትክን ሓላፍነት፣ እዚ ቆልዓ ወይ ድማ እዚ ህፃን ጽባሕ ህይወቱ ከም ንቕይር ንገብር ንሕና ናይ ምድጋፍን ምትሕግጋዝን ባህሊ ስለ ዘለና ሓድሽ ኣይኮነን። እዚ ሎሚ ንዛረበሉ ዘለና ክንደይ ግዜ ብዙሓት ሰባት ህይወትና፣ ህይወት ናይ ካልኦት ሰባት ንቕይር ዘለናን ኩላህና ንቕይር ዘለናን ሕብረተሰብ ኢና። ስለዚ እዚ ቆልዓ ጽባሕ ናብ ንቡር ህይወቱ ተመሊሱ ንነብሱን ስድርኡን ንሃገሩን ንህዝቡን ክኸውን መታን ናይ ሎሚ ዝኾነ ነገራት ዋላ ሓንቲ ቅርሺ ትኾን እውን ነዚ ቆልዓ እንድሕር ኣወፊናሉ ንኹላህና ንዓና ህይወት መቐይሮ እዩ ዝኾነና ዘሎ። That's why ዝኾነ ዓቕሚ ዘለካ እንተኾይኑ ሓንቲ ቅርሺ ትኹን፣ ሓንቲ ቅርሺ ኣነን ንስኻን ሻሂ ቡን እንዳሰተና ነጥፍኣያ፣ ወላ ሓንቲ ኣይጠቕመናን እያ። ግን ኣነን ንስኻን ወይ ንስኽን በብሓንቲ ቀቅርሺ እንድሕር ኣዋጺና ግን ንዕኡ እቲ ዝበለጸ ህይወቱ ከተድሕነሉ ትኽእል መዓልቲ ስለ ዝኾነት፣ please remember, the more you give, the more you will receive። ኣመና ብዙሕ ክትህብ ከለኻ ብመንጽሩ ድማ ኣመና ብዙሕ ትቕበል ኣለኻ። That's why ኣነን ንስኻን ወይ ድማ ንስኽን እታ ኣመና ንንዕቓ ሓንቲ ቅርሺ ኣብ ሻሂ ቡን ነጥፍኣ ከይተረድእና፣ ኣመና ንንዕቓ ሓንቲ ቅርሺ ነዚ ወዲ 10 ዓመት ህፃን ህይወቱ ክትቕይረሉ ትኽእል ሓንቲ ቅርሺ እኽልቲ እያ። በብዓቕምና ነዋጽእ፣ በብዓቕምና ህይወትና መታን ሕጉስ ክኸውን። ንካልእ ሰብ ህይወት ክትቕይሮ ከለኻ ኣመና ደስታን ሓጎስ ይስምዐካ። ነዚ ቆልዓ ድማ ብመንጽሩ ካብዚ ዘለዎ ሕማም ናይ ነርቭ ሓውዩ ደው ክብልን ተሲኡ ንነብሱን ንስድርኡን ንሃገሩን ክኸውን፣ ፕሊስ በብዓቕምና ኣብዚ ታሕቲ ኮመንት ዘላ ጎፋንድ ኣቲኹም በብዓቕምኹም ክንሕግዝ ንፈትን። That's why ዋላ ኢቭን ክሕግዝ ሓንቲ ቅርሺ የብለይን ትብል እንድሕር ኮይንካ እውን ስቲል ህይወቱ ትቕይረሉ መንገዲ ኣሎ። ንሱ ድማ ናብ ካልኦት ሰባት ሼር ምባል። ሼር ክትገብር ከለኻ ነታ ሓንቲ ቅርሺ ዘላቶ እውን ንዕኡ ክኸፍል ንህይወቱ እውን ትሕግዝ ኣለኻ። ስቲል እውን ወላ ሓንቲ ክገብር ኣይክእልን እየ ትብል እንድሕር ኮይንካ እውን ስቲል ካብ ጸሎት ኔቨር ከይንፍለዮ።